ሞያ ምውናን ሰሪሕካ ህይወትካ ክትልውጥን ናብራኻ ከተመሓይሽን የኽእል። ስለዚ ኩሉ በብሞይኡ ኣብ ዝተፈላለዩ ስራሓት ነጢፉ ንሕብረተሰቡን ሃገሩን ከገልግል ይኽእል። ንሎሚ ኣብ መደብ ቆላሕታ እምበኣር ኣብ ንኡስ ዞባ ጾሮና ኣብ ዝተፈላለዩ ሞያታት ዝነጥፉ እሞ ኣብ ርሑቕ ገጠራት ከይዶም ኣገልግሎት ምስ ዝህቡ ዘለዉ ኣብነታውያን ኢና ሒዝናልኩም ቀሪብና ዘሎና። ብሓባር ንከታተላ። ኣብ ርሑቕ ከባቢ በጺሕካ እትዕዘቦ ፍሉይ ተግባር ይምስጠካ። ጸለውቲ ሰባት እውን ዝያዳ ይስሕቡኻ። ናይ ስራሕ ዲስፕሊን ዝውንኑ፣ ብናይ ስራሕ ፍቕርን ትግሃትን ኣብ ውሽጢ ህዝቢ ዝነብሩን ክተድንቖም ትድረኽ። ኣብየ ከባቢ ብህዝቢ ልዑል ክብሪ ዝረኽቡ ሞያውያን ውሑዳት ኣይኮኑን። ነዚ ኣርእስቲ ማእከል ብምግባር ናብ ዞባ ደቡብ ተጓዒዝና፣ ናብ ሓውሲ ከተማ ጾሮና። ሓውሲ ከተማ ጾሮና ማእከል ምምሕዳር ንኡስ ዞባ ጾሮና እያ። ምስ ምቋም ዞባታት ኤርትራ ሓንቲ ካብ ንኡሳን ዞባታት ደቡብ ኮይና ዝቖመት ጾሮና፣ መንግስቲ ኤርትራ ማሕበራዊ ኣገልግሎት ክተኽለላ ግዜ ኣይወሰደን። ሓደ ካብቲ ብዙሕ ከኣ ኣገልግሎት ጥዕና እዩ። ኣገልግሎት ጥዕና ንኹሉ ኣብ ኩሉ ብምባል ሰብ ሞያ መዲቡላ። ምቕሉል ኣገልግሎት ትረክብ ክኢላ። ኣተኩሮና ግን ኣብቲ ዝወሃብ ዘሎ ኣገልግሎት ዘይኮነ፣ ሰብ ሞያ ጥዕና ኣብ ውሽጢ ሕብረተሰብ ኣትዮም ዝዓምዎ ዘለዉ ብሉጽ ስራሕ ዝድህስስ እዩ። ተመክሮ ሰብ ሞያ ጥዕና ንኡስ ዞባ ጾሮና ንኣቓልቦና ገዚእዎ። ዕላል ተመክሮኦም ኩሉ መሲጡና። ዝያዳ ኩሉ ከም ሞያተኛታት ኣብ ዝወፍሩሉ ስራሕ ዘጥርይዎ ክብርታት ስራሕ ዓጂቡና። ንኽልተ ካብኦም እውን ኣዕሊልናዮም። ንኣማኑኤል መስፍንን ዑመር መሓመድ ኑርን። 49 ዝዕድሚኡ ኣማኑኤል መስፍን ኣብ ንኡስ ዞባ መንደፈራ ምምሕዳር ከባቢ ዓዲ መንጎቲ እዩ ተወሊዱ ዓብዩ። መባእታ ዓዲ ወግሪ ናይ ካልኣይ ደረጃ ትምህርቱ ኣብ ቤት ትምህርቲ ሳን ጆርጆ ተኸታቲሉ። ኣብ ቤት ትምህርቲ ነርሲንግ ኣስመራ ተማሂሩ። ብድሕሪኡ ካብኡ ተመሪቐ ኣብ መደበር ጥዕና ሮብሮብያ ንኡስ ዞባ ፎሮ ን5 ዓመት ሰሪሐ፣ ኣብ ሆስፒታል ናቕፋ ን1 ዓመት ሰሪሐ፣ ብድሕሪኡ ንሃገራዊ ኣገልግሎት 12 ዙር ሳዋ ወሪደ ማለት እዩ። ን7 ዓመት ከኣ ኣብ ሆስፒታል ሳዋ ሰሪሐ፣ ብድሕሪኡ ተጣይሰ ናብ ጎልጎታ ምስ ምጽዋዕ ኣብዚ ማእከል ጥዕና ጾሮና ከኣ ካብ 2007 ክሳብ ሕጂ 16 ዓመት ኣብ ሰሪሐ፣ ጠቕላላ 29 ዓመት። ኣብ ዝሓለፈ 30 ዓመት ብሞይኡ ይሰርሕ ኣሎ። ህዝቢ ግቡእ ኣገልግሎት ሕክምና ክረክብ ኣበርቲዑ ይሰርሕ። ካብኡ ንላዕሊ ዕግበት ከም ዘይብሉ እውን ይገልጽ። እወ፣ ነቲ ሞያ ስለ ዘፍቅሮ፣ ደሓር ከኣ ካብቲ ህዝቢ ዝወሃበና ፊድባክ፣ ማለትሲ፣ እዚ ዕጋበት ኣለዎ ማለት እዩ። በቲ ዝሰርሖ ዝጸናሕና፣ እቲ ውጽኢት ናይቲ ሕክምና ዝሰርሖ ካብ ህዝቢ ክመጸካ ከሎ ፊድባክ ጽቡቕ፣ ብጽቡቕ እዩ ዳርጋ ዝመጽእ ማለት እዩ። ኣብ ሰንዓፈ ተወሊዱ ዝዓበየ ዑመር መሓመድ ኑር ኣብ ሞያ ሕክምና ልዕሊ 20 ዓመት ሰሪሑ ኣሎ። ካብ ቤት ትምህርቲ ነርሲንግ ኣስመራ ተመሪቑ ኣብ ዝተፈላለየ ከባቢታት ዞባ ደቡብ ብሓፈሻ፣ ኣብ መደበር እንዳ ኣባ እስቲፋኖስ ከኣ ብፍላይ ከም ሓላፊ ኮይኑ ን15 ዓመት ኣገልጊሉ። 5 ዓመት ሙሉእ ኣብ ንኡስ ዞባ ጾሮና ተመዲቡ ከኣ ይሰርሕ ኣሎ። ሞያ ጥዕና ሞራላውን ሞያውን ግዴታ ዘሰክፍ ዓውዲ ስራሕ እዩ። ምስ ሰብኣውነት ስለ ዝተኣሳሰር ከኣ ዝያዳ ፍቕሪ ይጠልብ እዩ ይብል። ፍቕሪ ጥራይ ዘይኮነ ሞያዊን ሰብኣውን ግዴታ ኣለካ። ኣብዚ ክትሰርሕ ከለካ ሕጂ ኩሉ ግዜ ኣብ ትሕቲ ፈጣሪ ወይ ኣብ ትሕቲ ረቢ ንዓኻ ኣሚኑ ዝመጸ ሰብ ህይወቱ ነብሱ ዘረከበካ ከምኡ ጌርካ ስለ ትቐርጾ፣ ከም ሰብ ከኣ ሕልና ስለ ዘለካ፣ ኩሉ እቲ ዝከኣለካ ነገር ክትገብረሉ ብግዜኻን ብጉልበትካን ብፍልጠትካን ድሉው ኢኻ ማለት እዩ። ሕጂ ኣብ ዝተናውሐ እቲ ድንጋጸ፣ እቲ ሓላፍነት ይስምዓካ፣ ይሰርጸካ እዩ እውን። ሞያ ጥዕና ቀጥታ ምስ ኣካላዊ፣ ኣእምሮኣዊ፣ ቁጠባውን ባህላውን ምትእስሳር ኣለዎ። እቶም ኣብቲ ሞያ ዝወፍሩ ሰብ፣ ከም ኩሉ ዓዲ፣ ብዘይ ፍቕርን ክብርታትን ስራሕን ኣድማዒ ስራሕ ክዓሙ ከም ዘይክእሉ ዝፈልጥ እዩ። ርግጽ እዩ፣ እቲ ካብ ውልቀ ዝንባለ ተበጊሱ ብልምድን ቀጻሊ ስራሕን ናብ ባህሊ ዝቕየር ስራሕ፣ ኣብ ዕለታዊ ህይወት የንጸባርቕ። ብፍሪኡ ኸኣ ይምዘን። ልክዕ ከምቲ ኣብ ልሙዕ ሓመድን ኣብ ድኻ ሓመድን ዝፈሪ ተኽሊ ዝፈላለ፣ ፍቕሪ ሞያ ዘለዎን ዘይብሉን ስራሕ ድማ ከምኡ ዓይነት ሚዛን ይህልዎ። ልዕሊ መጠን እቲ ዝዓበየ ብህይወተይ፣ ማለት ኣብ ህይወተይ እቲ ዘዕግበኒ ነገር ተሃልዩ እቲ ናይ ህዝቢ ዕጋበት ጥራሕ እዩ። እቲ ግብረ መልሲ ኸኣ ካብዚ ትካል ወጺኻ ዋላ ኣብ ዝኾነ መገሻኻ ድዩ፣ ዓድኻ ድዩ፣ ገዛኻ ድዩ፣ ኣሎ ዝህበካ ግብረ መልስስ ኣሎ ዝህበካ ዕግበት፣ ዋላ ብቲ ህዝቢ ትሪኦ ኢኻ። ሕጂ፣ ብኻ ካልእ ዓቕሚ፣ ዝለዓለ ዓቕሚ ሃልዩኒ ካልእ ክገብረሉ ትብል። ዓቕምኻ ክሳብ ዝኾነ ግን፣ እቲ ዓቕምኻ ጥራሕ ክትገብረሉ በቲ ዝከኣለካ፣ ምንም ነገር ከይበቐካ፣ ንዑ ብዘሐጉስ ወይ ብዘረድእ ወይ ብዝረድእ ነገር፣ ክትውፈ ከለኻ፣ ካብዚ ዝዓቢ ቅንዕናን ተወፋይነትን የለን እየ ዝብል ኣነ። እቲ ፍቕሪ ሞያ ዘለዎ፣ ልዑል ተወፋይነት ክገብር ዝመባጻዕ፣ መብጽዕኡ ብግብሪ ዝትርጉም ሰብ፣ ብዓቢኡ ዕዙዝ ተገዳስነት፣ ሓልዮት፣ እኹል ግዜ ዝወፊ ሰብ፣ ኣድማዒ ውጽኢት ይረክብ። ብድሆታት ናይ ዕድላት ክቕይሮ ኣይሽገርን። ንሕጽረታቱ ናብ መሃዝነት ይቕይሮ። ሓሳባቱን ቀልቡን ኣብ ሞያኡን ስርሑን ብምግባር ልዑል ምሕደራ ግዜ የዘውትር። ሕጂ ብሕልናይ ክሪኦ ከለኹ፣ ልዕሊ ማንም ድኻም፣ ልዕሊ ማንም ከልበትበት፣ ኣብቲ ውጽኢት ስራሕ ክትሪኢ ከለኻ፣ ርሂጸ ኣይትብልን፣ ደኺመ ኣይትብልን፣ ዋላ ሓሚመ ኣይትብልን። ኣብ ውጽኢት ናይቲ ውጹዕ ክትሪኦ ከለኻ፣ ብሰንኪ ጻዕርኻ ዝመጽእ፣ ብሰንኪ ተወፋይነትካን ድኻምካን ዝመጽእ ኣብ ባይታ ክትሪኦ ከለኻ፣ ሰብ ዓይኑ ሰም ኣቢሉ ሃለዋቱ ኣጥፊኡ መጺኡ፣ ነቒሑ ፍሽኽ ኢሉ ካባኻ ክፍለየካ ከሎ ኣብዚ ቀንዩ፣ ካብዚ ዝዓቢ ረድኤት ኣሎ ኣይብልን ኣነ። ብሞያኻ ንሰብ ምሕጋዝ፣ ምድጋፍ፣ ዝያዳ ፍቕርኻን ሓልዮትካን ክተርኢ ምኽኣል ዝሓተካ ካልእ ዋጋ የሎን፣ ብዘይካ ምፍቃር። ናይ ጥዕና ሰብ ሞያ ምስ ሕሙም ጥቡቕ ምትእስሳር ኣለዎ። ካብታ ብርህቲ ገጽን ፍሕሽውን ኣቀባብላን ዝጅምር ዝምስረት ዝምድና፣ ኣብ ጥዕና ኣእምሮ ተሓካሚ ዝፈጥሮ ሓይሊ ብቐሊል ዝግለጽ ኣይኮነን። ኣብ ዲስፕሊን እንተመጺና እሞ፣ ዲስፕሊን ዘለካ ማለትሲ ምስ እቲ ኢቲክስ ዘይብሉ ሰብ እኳ ኣብ ሕክምና እውን ክትሰርሕ ብዙሕ ኣየብለካን እዩ ማለት እዩ። ምስ ህዝቢ እናተጋራጨኻ፣ ምስ ብጾትካ እናተጋራጨኻ ትኸይድ ተኾይንካ፣ ኣብኡ ብዙሕ ጸገማት ኣሎ ማለት እዩ። ሕጂ ናትካ ኢቲክስ ጽልዋ ነቶም ድሒሮም ዝመጹ እውን ጽልዋ ገብረሎም እዩ ማለት እዩ። ሕጂ ካባኻ ተመርኪሶም፣ ሓደ እስኻ መሰረታዊ ባይታ ናይ ክስታይ ስለ ዝኾንካ፣ እቶም ዳሓሮት ዝመጹ እውን እቲ ኢቲክስ ምሳኻ፣ ካብ ናትካ ተበጊሶም እዮም ዝኸዱ ማለት እዩ። ሕጂ እስኻ እውን ኣርኣያ ክትከውን ኣለካ ንኹሉ ማለት እዩ። ኣርኣያ እንተዘይኮይንካ እቲ ናይ ስራሕ ፕሪንሲፕል ወይ እቲ ኢቲክስ ዝበሃል ኩሉ ክጠፍእ ይኽእል እዩ ማለት እዩ። ናይ ስራሕ ክብርታትን ድስፕሊንን ምስጢር ዓወት እዮም። በቲ ክብርታት ወይ በቲ ስነ ስርዓት እቲ ብቕዓት፣ ክእለት፣ ኣፍራይነት፣ ተመጣጥነት፣ ተዓጻጸፍነት ይጥረ። ክብርታት ስራሕ ተመሪሑ ዝሰርሕ ሰብ ልዕሊ እቲ ዝጭብጦ ዓወት ንኻልኦት ብእወታዊ ክጸሉ ይኽእል። መሰረትን ሱር ክብርታት ስራሕ ፍቕሪ ሞያ እዩ። ፍቕሪ ምስራሕን ምስ ሞያኻ ምንባር ናይ ገዛእ ርእሱ ሓይሊ ኣለዎ። እናሓደረ ይምቅር። መንፈሳዊ ባህታን ዕግበትን ይፈጥር። ምኽንያቱ ሞያዊ ፍቕሪ መፍትሕ ኩሉ ግድላት ስለ ዝኸውን፣ ከቢድ ጉዳይ ንበዓል ሞያ ይቐሎ። ሕልኽላኽ ጉዳይ ብቐሊል ይፈትሖ። ቁጥበት ግዜን ማልን ይውሕስ። ብሉጽን ምሉእን ስራሕ እውን ይዓምም። ሞያ ቦታን ግዜን ኣይውስኖን እዩ።